سلام تعنا بلنا كبرى تخاتل تمرب نيوس لو معنتون كم تلمود حدشت مدلواتن حدشت حبريتاتن كاب تجري كاب إرتراهم ودما كاب ملو زوبانا زلو حدشت مع بالتاتن حيزنا لكم متينا لنا نمكتالكم نعدمنا دما وانا نتبتاتون كزخاخركم صمدو زبل منقسقاس كفرسو سينوم تእዛዛው ሪዶም አለው ንሳቶም ነንማንዮም እቶም ኸም ኢሎም ዘወረዱ ሰባት ነንማንዮም ብምንታይ ምኽንያት እዩ ኸሙ ዝብል ተእዛዝ ወሪዱ ዘሎ እቶም ተእዛዝ ንሱ ዘወረዱ ነንማንዮም ማዓዚ ዝብልውን ብግልጽ ክንሪኦ ኢና ብተወሳኺ ድማ ናይ ብልጽግና ጀነራላት ውን ኣብ ዝቕነ ሃተፍተፍ ክብሉን ጽምዶ አንጻር ለዓላውነትና እዩ ክብሉን ንዕዘብ ኣለና ብዛዕባ ናቶም ውን ንእሽተይ ሕፅር ዝበለ ሓበሬታ ኣለና بمقصال دما اب تግራይ እዋናዊ ህጾጽ ናይ ጸጥታ ማሕበራዊ ምትዕርራይ ይካየድ ከም ዘሎ ዝወጽ ዘሎ ሓበሬታና ቃልዑም ዝርከቡ እቲ ናይ ሓይል ጸጥታ ካብ ምንታይ ጀሚሩ ክሳብ ምንታይ ዝብል ይውን ክንሪኦ ኢና እቲ ምትዕርራይ እንታይ ዓይነት እዩ መሰረታዊ ድዩ ወይ ከዓ እንታይ ዝብልን ክንሪኦ ኢና خنقتل كلنا اب حمرا حزون قصال زخونه وطرن سغاتن عسيلوم يركب اتم ولرت حيلتات زخونتات انتي زفطر زلو كبلو بمعلت ببزح بتغدغاغام غيزي عبيت زخونه گمگماتن اخيباتات نيكايدو خم زلون زوطو زلو حبريتات بصيحمنالو كوم دما عدوقات فانو اب كبابتات قبو يكايدو بزلو منقسقاس صعيبو عبي وطر خم زعسلن يوزنغر زلو بزعبازي حصر زبالن زم ابديت زخونه حبريتا ناباخون كنبلينا حزون شيرنا غبركم سناي مكتتال صمدو زبل منقسقاس كفرسو سينوم تእዛዝ አውሪዶን ከም ዘለው ዝወፀን ዝበጽሕና ዘሎ ሓበሬታት የመላኽተሉ ኽብረታተልቲ ኣብዝሎም ምቕነ ከም ትሰምዑ ዘለኹም እቶም ናይ ብልጽግና ጀነራላት ኮነቶም ዓበይቲ ሓለፍቲ ብዛዕባቲ ጽምዶ ዝብል መንቅስቃስ ኣብ ሰሜን ዘሎ ማለት እውን እቲ ኣብ መንጎ ትግራይን ኤርትራን ሱዳንን ካልኦት ናይ ፋኖ ሓይልታት እውን ሓዊሱ ካልኦት ሓይልታት ዘሳተፈ ናይ ጽምዶ ዝብል መንቅስቃስ እቲ ጽምዶ ሙቭመንት ክፈርስ ከም ዘሎ ዝብል ሓደ ትእዛዝ እዮም አውሪዶም ዘለው እዚ ትእዛዝ እዚ ስትሪክት ኢሎም ዝገለጽዎ ነገር እዩ برقص بتناي إثيوبيا بتناي إنسان محاورات زتعزز تأزاز يزخون زلوا تأزاز زي بتناي بلتقنا مريحنات مالتي خبرات تخاتلتي اتسمدوز بهالمنقسقاس حزين عنا أو حد جاي تونالو خاب جزينا بجزيد ما محاوراتون أدماسون الناس فحا نتي ناي بلتقنا منقسقاس نتي ناي حزز زلون ناي إثيوبيا من محداراوي منقسقاس يعوقتو خمزلون خمزيلون تحركات سيلو غاب ساعات زي كنفرسون تزيكي لنا دما نعنا ناي هلونا سقات كفترلنا ايو زبل قمقام كم زكايدون نزي سعيبو دما بإنساز تمارحة حد قجل الأخ نتي منقسقاس نسو بعتب كهاتلو خمزلون كوم دما استفال لي عينات سقومتتات كوسودو خمزلون من زبل حد قمقاميو تساريعو زلو توريدو زلو مالتيو توسن نسو دما بزحلفه مستيراو اخيوا اكايدون كم زنورو توم ناي بلصقنا مريحناتات ناي انساون حاويسو كومون توم وتادراوያን مريحناتات عبيت جنرالات ناي ኢትዮጵያ عبي قمقام كم زكايدون تتصمدوز بهال منقسقاس حزي كنقارصو انت زيخيلنا ወይ ከዓ ብዝተፈላለየ ምክንያታት ክንፈትሑ እንተ ዘይክኢልና እዚ منقسقاس እዚ ክንብትኑ እንተ ዘይክኢልና ንዓና ኣብ ሓደጋ ይትወናሉ ክብሉ ከም ዝገለጹን ነዚ ድማ سرع زخانة موفر توافيرلو نايبعل جبر حيلي توافيرلو ينقسقاسو خمزلون نزي صمدوزي نبتاننكم دمانتهم استفلا لي زلو نتي صمدوز مرحو حيلتات ننوعلم نايبعلم زخانة مكتتال بمقبارن كم دما بستفلا لي تقمتات بمدلالن نزي صمدوز نزي منقسقاسو زي ابزحت اوان كنفرسو خنكلني ان يلوم نايبعلم جبر حيلي اوافيرهم كمزلون يتزوق زلو حبريتا زقالع زلو اذا حبريتا زي نا كله حزبنا نخبصح شير جبر وخبرات تخاتلتي اذا حبريتا زي خم بقليلو خم بوازاز ترخب ايكونن كابوش زوج حبريتا خم زقالع زلو يتي نقرب لكم زلنا اذا حبريتا زي اتي اب سمين زلو منقسقاس اتحز تفطيرو زلو صمدوز بحال منقسقاس مولو بمولو نخفرسو ويم ليتن قطرن زصعرو زلو اتو بسودان قص زلو بجنرال ار برهان زمرح حد ناي صمد ابال كوينو افتي لعل ار اس اف زكايدو زلو عبيت متقعتات صعيبو اثيوبيا عبي سغات احديرالا خوم دما اتي اب مونغو تግራይን اب مونغو ኤርትራን زلو ناي زخالاي صمدو منقسقاسون نسون اتي ناي بعلو عبيت زخونو حيلتات بمونان افتي جنرال افتي ناي بعلوم سممعات افتي زغورو زلو منقسقاسات عبي حيل خفطرو سلازخولن خلطيوم تتواهيدوم تون كلتا حيلتات زياتهم فانو ونحاويسوم تتواهيدوم نتي ناي بلصقنا سرعات حدغا كخونو خم زخولو سلازتغمغمي وزي ነገር እዚ ሕزውን ستريكتلي كريو
በብመዓልቱ ዘካው ዘለው ትናይ ሕዚ ውሳነ ዘብለኩም ዘለኹ ግን በቶም ናይ ዓበይቲ ሓለፍቲ ናይ ብልጽግና ናይ ኢንሳ ከምኡ ድማ ናይ ጀነራላት መሪሕነት ተኣኪቦም ዝወሰንዎ ውሳነ እዩ ነቶም ናይ ጽምዶ ማሓውራት ብዝተፈላለዮም መልክዑ ክንብትኖም ክንክእልኒ ኢና ኢሎም እዮም ወሲኖም ዘለው እዚ ይብተን ድዩ እቲ ጽምዶ ይቋረጽ ድዩ ይብተን ድዩ ኣይብተንን ግዜ ዝፈትሖ ጉዳይ ክኸውን እዩ እንታይ ዓይነት ጽምዶ እንታይ ዓይነት ምንቅስቓስ እዩ ዝግበር ዘሎ ዝብል ኣነ ብርግጽ ብዝርዝር ክዛረብ ኣይደልን እንተኾነ ግን ንሳቶም ክብትንዎ ድዮም እቶም ናይ ብልጽግና ሓይልታት ኣብ ልዕሊ ጽምዶ ንምብታን ዓቕሚ ኣለዎም ድዩ ክሳብ ሕዚ ኸንታ ኮይኖም ደንጉዮም እንድሕር ዓቕሚ ነይርዎም ኮይኑ እታ ኮይኖም ክሳብ ሕዚ ዘይበተንዎ ጸኒሖም ዘይቋረጽዎ ጸኒሖም ነዚ ምንቅስቓስ ዝብል ኣብ ንብዙሕ ሰብ ሕቶ ከልዕል ዝኽእል ነገር እዩ እንተኾነ ግን እቲ ዝቕጽል ዘሎ ሓበሬታ እቲ ናብ ህዝብና ክበጽሕ እንደልዩ ዘለና ሓበሬታ ሕዚ እቲ ምድላው ንሱ ብዝተፈላለየ መልክዑ ነቶም ኣብ ትግራይ ዘለዉ መሪሕነታት ከምቲ ናይ ዝሓለፈ መሪሕነት ናይ ግዜያዊ ምምሕዳር ትግራይ በብግዚኡ ናነጸልካ ናብ ኣዲስ ኣበባ ምምጻእ ዝብል ሓደ ዓብይ ዕላማታት ተታሒዞም ስለ ዘሎ ንሳቶም ከምኡና ገበርና ድማ ነቶም ኣብ ጽምዶ ዝሳተፉ ዘሎ ኣካላት እውን ብዝተፈላለዩ ጥቕማጥቕምን ብዝተፈላለዩ ነገራትን ናብ ኢትዮጵያ ንኽመፁን ካብቲ ዘለዎ ካብ ትግራይ ካብቲ ዘለዎ መሪሕነት ክበኣሱን ንባዕሎም ክጠራጠሩን እምነት ከይህልዎምን ክገብሩ እዮም እቲ ሓደ ትእዛዝ ኣመሓላሊፎም ዘለዉ ጽምዶ ይፈርስ ድዩ ኣይፈርስን ዝብል ግን ሕዚ እውን ግዜ ዝፈትሖ ጉዳይ ጥራይ ክኸውን ማለት እዩ ክብራት ተኸታተልቲ እቲ ሓበሬታ ግን ነዚ እዩ ዝመስል ናብቲ ናይ ቀጻሊ ሓበሬታና ካሕልፈኩም ከለኹ ከዓ ኣብ ትግራይ እዋናዊ ህፁፅ ናይ ጸጥታ ማሕበራዊ ምትዕርራያት እናተገበሩ እዮም ዝርከቡ ናይ ጸጥታ ማለት ጸጥታ ዘካተቶም ድርጅታት እንታይ እዮም ካብ ፖሊስ ትግራይ ጀሚሩ ክሳብ ናይ ትራፊክ ፖሊስ እውን ሓዊሱ ክሳብ እቲ ናይ ትግራይ ሰራዊት ዘሎ TDF ዝበሃል ሰራዊት ማለት እዩ ኣብዚኣቶም ካብኡ ድማ እቲ ኣብ ውሽጢ TDF ክህልው ዝኽእሉ ኣብቲ ናይ ጸጥታ ናይ ትግራይ ክህልው ዝኽእሉ ድማ ከም በዓል ናይ ስልያ ዝምልከት ማሕበራዊ ስልያ ማለት እዩ ናይ ድሕንነት ክህሉ ይኽእል እዩ ንሳቶም እዮም እዚኣቶም እዮም ቶም ናይ ጸጥታ ማሕበራት ዝበሃሉ ስለዚ ድማ ኣብ ትግራይ ዘሎ ናይ ጸጥታ ማሕበር ማለት እውን ናይ ፖሊስ ኣካላት ናይ TDF ኣካላት ናይ ድሕንነት ማለት እውን ናይ ስልያ ኣብ ትግራይ ዘለዉ ናይ ስልያ ኣካላት ክሳብ ናይ ትራፊክ ፖሊስ ሓዊሱ ኣብዚኣቶም ዓብይ ዝበሃል መሰረታዊ ዝበሃል ናይ መሪሕነትን ናይ ኣካይዳን ምትዕርራያት እናተገበሩ እዮም ዝርከቡ ኣብ ሰዓት ክብራት ተኸታተልቲ ቅድሚ ሕዚ በቲ ግዜያዊ ምምሕዳር ዝነበሩ ዓበይቲ ምምሕዳራት ከም ዝተላዕሉ ካብ ስልጣኖም ከም ዝተላዕሉ ዝፍለጥ እዩ ንኣብነት እኳ እንተገሊፅና ከምቲ ናይ ፖሊስ ኮሚሽነር ዝነበረ ጀነራል ገብረ ዲላ ብይሕደጉ ከም ዝተተክአ ዝፍለጥ እዩ ካልኦት ዓይነት ማሕበራት ናይ ስልያ ንኣብነት ናይ ኮነሬል ተወልደ ዕንበብ ዝምልከት ንሱ ዝመርሖ ዝነበረ ማለት እዩ ነቲ ናይ ድሕንነት ናይ ሰራዊት ከምኡ ድማ ካልኦት ናይ ፖሊስን ናይ ትራፊክ ፖሊስን ከይቀረየ ኣብ ኩሉ ኣብቲ ናይ ትግራይ ዘሎ ናይ ጸጥታ ማሕበር ዝበሃል ዓበይቲ ናይ መሪሕነትን ናይ ኣካይዳን ስልትታት እናተቐየሩ እዮም ዝርከቡ ዓበይቲ መራሕትታት በብእዋኑ እናተገምገሙ እዮም ዝርከቡ እቲ ናይ ቅድሚ ሕዚ ዝሰርሕዎ ዓበይቲ ስራሕትታት ከም ዘሎ ኮይኑ እቲ ዘለዎም ደካማ ጎኒ ንምቕራፍ ድማ ሓድሽ ዝኾኑ ስጉምትታት ምውሳድ እዩ ተጀሚሩ ዘሎ እዚ ስጉምቲ እዚ ብርግጽ እዋናዊ ድዩ ንዝብል ካሊእ ሕቶ ዘልዕል ዘሎ ኮይኑ ሕዚ ግን ኣብቲ ማሕበር ናይ ጸጥታ ትግራይ መሰረታዊ ዝበሃል ምትዕርራያት ይግበር ከም ዘሎ ነዚ እዋን እዚ ዝጠልብ ነዚ ሓድሽ ኣካያይዳ ሕዚ ተገምጊሙ ዘሎ ሓድሽ ኣካያይዳ ዝጠልብ ሓድሽ መሪሕነት ይትካእ ከም ዘሎን እዩ ዝወፅእ ዘሎ ሓበሬታ ኣመላኺቱ ዘሎ ብርግጽ ከለከል ኢልና ክንዛረቦ ንኽእል ኢና ግን ብስምን ብናይ ስራሕ ድርሻ ወይ ከዓ ናይቲ ዘለዎም ሓላፍነት ክንዛረብ ስለ ዘይንደሊ ክብራት ተኸታተልቲ እንተኾነ ግን ዓበይቲ ምትዕርራያት ይገብሩ ከም ዘለዉ በዚ ኣጋጣሚ ክገልጸልኩም ይደሊ ክንቅጽል ከለና ከዓ ናብቲ ናይ ቀጻሊ ሓበሬታና ኣብ ዕጡቃት ፋኖ ኣብ ከባብታት ቆቦ የካይድዎ ብዘለዎ ምንቅስቓሳት ስዒቡ ዓብይ ወጥሪ ከም ዝዓሰለ እዩ ዝንገር ዘሎ እቶም ዕጡቃት ናይ ፋኖ ኣብ ዝሓለፉ 2 መዓልታት ኣብ ከባብታት ራያ ቆቦ ተዘርጊሑ ዘሎ ናይ መከላከያ ማሕበር መጥቃዕቲ ከፊቶም ከም ዝነበሩ ዝግለጽ ዘሎ ኮይኑ ሕዚ ድማ ኣብ ሙሉእ ራያ ቆቦ ኾነ ካብ ራያ ቆቦ ጀሚሩ ክሳብ ናይ ኣገው ከባብታት ዘሎ ካብ ኣገው ከባብታት ዘሎ ቀፂሉ እውን ክሳብቲ ናይ ጎንደርን ጎጃምን ከባብታት መብዛሕትኡ ናይ ጎጃምን ጎንደርን ከባብታት ዘሎ ክሳብቲ ናይ ምዕራብ ትግራይ ዘሎ ከባብታት ተዘርጊሑ ዘሎ ናይ መከላከያ ሓይሊ ሕዚ እውን ኩሉ ግዜ ኣብ ተጠንቀቕ ንኽኸውንን በብግዚኡ ድማ ኣብ ዘይተሓሰበን ኣብ ዘይተጸበይዎ ከባብታት ብሓይልታት ፋኖ ናይ ደባይ ውግኣት የጋጥሞም ከም ዘሎን እዩ ዝንገር ዘሎ ነዚ ስዒቡ ድማ ኣብ ዝተፈላለዩ ከባብታት ኣምሓራ ማለት እውን ካብ ቆቦ ጀሚሩ ክሳብ ናይ ኣገው ከባብታት ካብ ኣገው ከባብታት ጀሚሩ ክሳብ ደብረታወር ሓዊሱ ናይ ጎንደርን ጎጃምን ከባብታት ክሳብቲ ናይ ምዕራብ ትግራይ ከባብታት ዘሎ ኣዋሳኒ ከባብታት ዘሎ ከባብታት እቲ ናይ መከላከያ ሓይሊ ኣብ ተጠንቀቕ ንኽኸውም እዩ ተኣዚዙ ዘሎ
እዞም ዕጡቃት ናይ ፋኖ እዚኦም በብመዓልቱ ዝገብርዎ ዘለው መጥቃዕታት ዝተፈላለዩ መሳርሕታት እናመንዝዖም ዝርከቡ ከምኡ ድማ ኣብ ልዕሊ መከላከያ ናይ ኢትዮጵያ ዓበይቲ ክሳራታት እናዓረፉ እዮም ዝርከቡ ካብ ላዕለዎት ሓለፍቲ ጀሚሩ ክሳብ ታሕቶት እግረኛ ተዋጋእቲ ዝበፅሕ ዘሎ ክሳራታት እውን በብግዚኡ ዝበፅሐና ዘሎ ጉዳይ ኮይነሎ ሓደ ዝተረኸበ ሓበሬታ እውን ኣሎ ንሱ ክሳብ ነረጋግፆ ናባኹም ሕዚ ኣይነብፅሖን ምስ ኣረጋገፅናዮ ግን كنبتو حينا نسونتا ايو حدا عبي جنرال تقاتلو خمزلو زبليو زي حبريتا زوت زلو زي حبريتا زي مسترغاغصه كونفيرم دمس گبرنايو منيت جنرال نسو ابي ينزبل ناواخم حيزنا يخن قربينا مالتي خبرات تخاتلتي اذا خمزيلو نهلو يدما تي حبريتا زتفلالي خبابتات ناي قبون حيزو ذافت مولو ناي محرا خبابتات عبيت وطراتات نغيسون كمزلو زغلص زلو ببግዚኡ ድማ ዝማዕብል ዘለው ምዕባለታት እናተኸታተልና ናባኹም ክነቕርብ ኢና ኽብራት ተኸታተልቲ ክሳብ ሽዑ ግን ሳብስክራይብ ነገርኩም ቤተሰብና ኹንኩም ጽንሑ ናፍቲ ናይ መወዳእታ ሓበሬታና ከሕልፈኩም ከለኹ ከዓ ኣብ ሕሞራ ሕዚ እውን ቀጻል ዝኾነ ወጥርን ስጋትን ዓሲሉ ይርከብ እቶም ወረርቲ ሓይልታት እዚ ኩነታት እንታይ ዝፈጠሮ እዩ ንዝብል ድማ ዓበይቲ ገምጋማት እናካየዱ እዮም ዝርከቡ ከምቲ ክንሰምዖ ዝጸናሕና ኣብ ዝሓለፈ ከም በዓል ናይቶም ኣብኡ ዘለው መሪሕነታት ናይቲ ዘይ ሕጋዊ ምምሕዳር ምዕራብ ትግራይ ዘሎ መሪሕነት ማለት እውን ነቲ ናይ ጸጥታ ማሕበር ወይ ከዓ ነቲ ናይ ዘብዕ ተከዝ ዝበሃል ዝመርሕ ኮሎኔል ደመቀ ዘውዱ በቀዳማይ ዝኾነ ሓደ ዘረባታት ክዘላብድ ንሰምዖ ነርና ንምንታይ ምኽንያት ይልኩም ሕተቱ ኣብ ሰዓቱ እዚ ኮሎኔል ደመቀ ዘውዱ ተዛሪቡ ዘይፈልጥ ዝነበረ ኣብ ሰዓቱ እዚ ወፂኡ ንዘብዕ ተከዘ መከላከያ እዩ ዝሕግዘና መከላከያ እዩ ዝድጉመና ንሕና ንመከላከያ ይኹን ንሃገር ጠቐምቲ ስለ ዝኾንና እዩ መከላከያ ከም ዝገይሩ ዝሕግዘና ዘሎ ኢሉ زارب زخللو مورال أي نبرون حزقن كم إلو خزارب زدليو مخنيات أفت خبابي تفتيرو بزولو وطرات مخنياتيو أب معرب تكراي أب غربا جزي ناب دك أخت ملس كم زخونت ترد أرى حديروهم تتراتيرهم سلا زخونو خم دماتي حزي زولو وانا ونبارا وزخونا من كسقاس زوريا ملاش نايتي معرب تكراي زولو من كسقاس إذا هوا هو زي زت أراتر ويكا ناب تكراي كتملسولو تخيل هوا هو ناتفتر سلا زركب نوعو زسقو نايتي خباب زولو زي حقاو محداراتهم بب معلت النواز وززارو زولو ناي دمك زودو تراي زربا تراي يكونن زبلكم زولو نايتي دم منيت بحال نايتي من محدارو زولو نايتي زوها من محدار إشتو دملو زبحال بناي أمحرا بلتقنا زيتا مرحة زيتا شومانيا نسوون تي بي ال اف كونه تي دي اف نحمرا بهيوت كرقصو ايخولن بتي في مسكوت تران كريوا زخولن برنا ولا نيرو ازيون ابزن زلنا ين ابزن وحدات معلتات ابزن حيدت معلتات تزاربانين كلتياتهم مريحنت كزارو مخالهم اب معرخ انديناي افتح حمرا زلو مريح زي حقاو مريحنت سقات فطيرو خم زلو زرغاغص زلو حابريتا يزهم زلو خبرات تخاتلتهم دمانتهم ناي ايثيوبيا جنرالاتون اساس ثلاثه جنرالات ثلاثه عبيت مريحنتات اب ساعه زي انترفيو كيرم له اب ساعه زي انتاي نمركابي خمز اكل انترفيو زغبر زلو نمتايوم بزعبا اب تግራይ ዝግበር ዘሎ መንቅስቃስ ኮነ እቲ ናይ ጽምዶ መንቅስቃስ ኣስጊእዎም ኩላቶም ክዛረቡ ዝኽእሉ ዘለው ምኽንያቱ ድማ ተሕዚ ዝምዕብል ዘሎ ዓበይቲ ምዕባለታት ንዓኣቶም ኣብ ዓቢ ስጋት ኣውዲቕዎም ከም ዘሎ ስለ ዝፈልጡ እዩ ነዚ ስዒቡ ድማ ዓበይቲ ካልኦት ኣጀንዳታት ንምሃብ ክኾን ይኽእል እዩ ከምኡ ድማ ነቲ ህዝቢ ንምልዓዓል ክኸውን ይኽእል እዩ ከምኡ ነቲ ሰራዊቶም ሞራል ክኸውን ዝኽእል ነገራት ኣብ ምዝራብ እዮም ዝርከቡ ብሳዕት እዚ ነዚ ስዒቡ እዩ እቲ ጀነራል እቲ ኮሎኔል ደመቀ ዘውዱ ዝተዛረቦ ንሰራዊት ሞራል ንምሃብ እዩ ነተኡ ዘሎ ዘይሕጋው መሪሕነቱ ሞራል ንምሃብ እዩ ትእሸቱ ደምለው ዝበሃል እውን بولكع بناتو بصباحيتو استزاربو خم نعو لكع علنا اينا نمبال እዩ እቶም ናይ ኢትዮጵያ ሰለስተ ጀነራላቱን ሎ መቀነ ከዘላው ደቆንዮም ዘለውን እቲ ሕዝ ዘሎ መንቅስቃስ ናይ ጽምዶን ናይ ሰራዊት ትግራይ ናይ ሰራዊት ኤርትራን ምረኸብ ኾነ ምትሕግጋዝ ንሱ ዓቢ ስጋት ስለ ዝፈጠረሎም ንዑኡ ንምቅላልን ሰራዊቶም ሞራል ንምሃብን ከም ዝኾነ እቲ ዝወጽ ዘሎ ሓበሬታቱ ዘቃልዑ ዘለውቶም ተንተንቲ ፖለቲካውን ነዚኦም እናተንተኑ ዝርከቡ ክብራት ተኸታተልቲ إذا حبريت زينا كل حزبنا نخبت شير مقارا يترسعوا سبسكرايب ناقبركم دما بيتسب كونوا خبلكم يدل لحدش تهاتلت تخوينكم كم دما لايك قبروا خبلكم يدل خبرت تهاتلتي انت أنا قلوا معتنا ورنا بدلاوا بزازي ملهو سلام